ፕሬዝዳንት ታደሰ ወረደ ሓድሽ ውሳነ ወሲኑ ኣብ ትግራይ ሰራዊት ዝመርሖ እዚ ምምሕዳር ክምስረት ምንቅስቃስ ከም ዝተጀመረ ተሓቢሩ ጉጅለ ህወሓት ንጊዜያዊ ምምሕዳር ትግራይ ንምፍራስ ሓድሽ ኣዋጅ ክተት ንምእዋጅ ከም ዝወሰነ ተገሊጹ 12 ጋዜጠኛታት ቴሌቪዥን ትግራይ ካብ ስርሖም ኮብሊሎም ፕሬዝዳንት ሓሰን ሼኽ መሐመድ ካብ መጥቃዕቲ ሞርታር ኣምሊጡ ሰላም ጥዕና ይሃበለይ ተኸታተልቲ ትግርኛ ዜና ነዚ ሰዓት ዝሓዝናዮም ዜናታት ብቐንዲ ፈሊምናዮ ኣለና ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ክነስግረኩም ግዝኣታዊ ሓድነት ትግራይ ከይተረጋገፀ ተመዛበልቲ ወገናት ናብ መረበቶም ከይተመለሰው ደቂሱ ዝሓድር መራሒ ኮነ ህዝቢ ትግራይ ኣይህሉን ክብል ፕሬዝዳንት ሌተናል ጀነራል ታደሰ ወረደ ወሲኖም ሕዚ ከቢድ ዝኾነ ግን ድማ ክፍፀም ዘለዎ ዓብይ ብሄራዊ ዕማም ኣለና ዝበሉ ፕሬዝዳንት ታደሰ ወረደ ተመዛበልቲ እንተዘይተመለሱ ሉዓላዊነት ወሰናት እንተዘይተኸቢሩ ትግራይ እትረኽቦ ሙሉእ ሰላም ቅሳነትን ረህዋን የለን ኢሎም ሕጋዊ መሰረታት ሕቶ ትግራይ ንቡር ሉዓላዊነት ወሰን ትግራይ ይከበር ተመዛበልትን ዝተሰደቱ ተጋሩን ይመለሱ እዮም ዝብሉ ፕሬዝዳንት ታደሰ ወረደ እዞም ሕቶታት ግድን ክምለሱ እዮም ግዝኣታዊ ሓድነት ትግራይ ተመዛበልቲ ወገናት እንተዘይተመለሱ ደቂሱ ዝሓድር መራሒ ኮነ ህዝቢ ትግራይ ኣይህሉን ኢሎም እዚ ዕማም ንፍጻም ካሊእ መፍትሒ ኣየድልን ዝበሉ ፕሬዝዳንት ታደሰ ወረደ ካሊእ መማረፂ ምጥቃም ውፅኢቱ ጉድኣትን ዝተሓላለኸ ቀጻሊ ወለዶ ከቢድ ዕዳ ዘሳግር ምዃኑ ገሊጾም መልዓሊ ጽንጠት ኩናት ትግራይ ጉዳይ ምዕራብ ትግራይ ደቡብ ትግራይ ኮነ ሕቶ ጸለምቲ ኣይነበረን ብምባል ኩናት ዝፈጥሩ ሓይሊ መሰረት ጌርካ ዶብ ምኽልኻል ህገ መንግስታዊ እዩ ኢሎም ከም ተጋሩ ኣብ ሓደ ዓሲልና ክንፈሰሉ ዝግባእ ብሄራዊ ውራይና እዚ ሕቶ ምምላስ እዩ ካብ ጫፍ ክሳብ ጫፍ ዘሎ ትግራዋይ ብሓድነት ረኺቡ ክሳብ መስዋዕቲ ክኸፍለሉ ዝግብኦ እዚ ሕቶ እዩ ጊዜያዊ ምምሕዳር ትግራይ ነዚ ቀዳማይ ልኡኽ ኣብ ምስኻዕ ካብኡ ዝፅበቕ ኩሉ ክገብር እዩ ክብል ኣረጋጊጾም ፕሬዝዳንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ነዚ ዝበሉ ርክክብ ሞተር ሳይክል ንውግኣት ተጋደልቲ ኣብ ዝተገበረሉ እዋን እዩ እቲ ብጀነራል ገብረዝጋብሄር በየነ ወዲ ኣንጥሩ ዝተጀመረ ካብ ዲያስፖራ ሰብ ሃፍቲ ተጋሩ ብዝተኣኻኸበ ገንዘብ ምዕዳግን ምዕዳል ሞተር ሳይክል ንውግኣት ተጋደልቲ ትግራይ ዋላኳ መጠኑ ቅልጣፉን እንተነከየ ኣሰር ጀነራል ወዲ አንጥሩ ሲዕቡ እንዳቀጸለ እዩ ኣብ ትግራይ ሰራዊት ዝመርሖ ናይ እዚ ምምሕዳር ክምስረት ምንቅስቃስ ከም ዝተጀመረ ተሓቢሩ እዚ ሕዚ ንትግራይ ዝመርሕ ዘሎ ጊዜያዊ ምምሕዳር ፈሪሱ ካሊእ ናይ ሰራዊት ምምሕዳር ንምምስራት ምንቅስቃስ ተጀሚሩ ከም ዘሎ ጸብጻባት ይሕብሩ ሓሙሽተ ናይ ሞያ ማሕበራትን 7 ውድባት ማሕበርን ብጥምረት ኣብ ትግራይ ካብ ስራሕ ኣድማ ክሳብ ስራሕ ምቕያር ዝኸደ ምንቅስቃስ ንምግባር ይሰርሓ ከም ዘለዋ ተፈሊጡሉ ኣብ ትግራይ ዘሎ ቀታሊ ጊዜያዊ ምምሕዳር ንዝበሉ ብሓቋፊ ወይ ስሩዕ ጠቕላሊ መንግስቲ ምፍጣር ዘይኽእል ዝተዋደደ ናይ ስራሕ ኣድማን ሰልፍን ንምግባር ዘይኽእል ብናይ ሞያን ናይ ፖሊሲን ካልኦት ማሕበራት ብጥምረት ስምምዕነት ይፍጽማ ከም ዘለዋ ምንጭታት ሓቢሮም ኣብ ትግራይ የጋጥም ዘሎ እጽዋ በጀት መሃያ ነዳድን መድሓኒትን ናይ ጸላይ ጥራይ እንተይኾነ መበገሲኡ ናይ ውሽጢ ሕማም እዩ ዝበለ እቲ ጥምረት ሰራሕተኛ መንግስቲ ስራሕ ጠጠው ኣቢሎም መሰሎም ከረጋገጹ ጸዊዑ ካልኦት ክፋላት ሕብረተሰብ ድማ የጋጥሞም ንዘሎ ናይ ውሽጥን ደገን ዓጽዋ ከወሃዱ ዘይኽእሉ ሰልፊ ክሳብ እምቢታ ዝበጽሐ ምንቅስቃስ ከም ዝግበር ሓቢሮም ብስርዓት መንግስቲ ዝመጸ ስሉጥ ዝተባሃለ ማሕበረሰብ ትግራይ ብሕማቕ መራሕቱ ብጊዜያዊ ምምሕዳር ይምራሕ ይሞትን ኣሎ ዝበለ እቲ ጥምረት ኣብ ትግራይ ሰራዊት ዝመርሖ ናይ እዚ መሰጋገሪ መንግስቲ ንምፍጣር ይስራሕ ከም ዘሎ ኣፍሊጦም ፈኖ ዲሞክራሲ ትግራይ ህዝቢ ኣየድሕንን በዚ መሰረት ድማ ሰራዊት ዝመርሖ ናብ ሓቋፋይ ምምሕዳር ዘሰጋግር ናይ እዚ መንግስቲ ክምስረት ከም ዝሰርሑ ድሕሪ እቲ ናይ መንግስቲ ሃገር ብምዃን ዘየኽእል እወጃ ዲፋክቶ ንምግባር ናይ ሓባር ሰነድ ስምምዕነት ይግበር ከም ዘሎ ኣመላኺቶም ነዚ ወፍሪ መን ይመርሖ ከም ዘሎ ሓበሬታ እንተዘይረኸብና እዚ ምንቅስቃስ
ምንቅስቃስ ይግበር ዘሎ ስልጣን ጀነራል ታደሰ ከብቅዕ መዓልታት ኣብ ዝተረፎ ካቢነ ጊዜያዊ ምምሕዳር ኣብ ዕፁ ዘተ ኣብ ዘካይደሉ ዘሎ እዋን እዩ። እዚ ሓደገኛ ምንቅስቃስ ፀገማት ትግራይ ዘጋድድ እምበር ፍታሕ ኣየምፅን ዝብሉ ርእቶታት ይበራኸቱ ኣለው። ፕሬዝዳንት ታደሰ ወረደ ዝመርሖ ካቢነ ጊዜያዊ ምምሕዳር ትግራይ ዕፁ ዘተ የካይድ ከም ዘሎ ምፅብፃብና ዝዝከር እዩ። ብውድብ ሕወሓት ተዓብሊሉ እዩ እንዳተባሃለ ዝንቀፍ ካቢነ ጊዜያዊ ምምሕዳር ትግራይ ዕፁ ኣኼባ የካይድ ከም ዘሎ ምንጭታት ሓቢሮም። በፕሬዝዳንት ጀነራል ታደሰ ወረደ ዝምራሕ ካቢነ ጊዜያዊ ምምሕዳር ካብ ዓርቢ ዕለት 20 መጋቢት ጀሚሩ ኣብ እዋናዊ ይዕብለል ኣብ ዘሎ ፖለቲካ ወጥሪ ኣመልኪቱ ይዝተኣሉ ተባሂሉ። ጉጅለ ሕወሓት ንጊዜያዊ ምምሕዳር ንምፍራስ ሓድሽ ኣዋጅ ክተት ንምእዋጅ ከም ዝወሰነ ተገሊጹ። ንኣባላት ሰራሕተኛ ልዕሊ ኮር ወሲኑ እዩ ተባሂሉ ዝጽዋዕ ዘሎ ጉጅለ ሕወሓት ነቲ ብሕጊ ዝቆመ ጊዜያዊ ምምሕዳር ትግራይ ንምፍራስ ምስ መንግስቲ ፌደራል ዘለዎ ዝኾነ ይኹን ርክብ ንምቁራጽ ናይ መወዳእታ ውሳነ ከም ዘመሓላለፈ ካብ ውሽጢ ዝረኸብናዮም ሓበሬታታት የመላኽቱ። እቲ ጉጅለ ካብ ዕለት 27 መጋቢት 2018 ዓመተ ምህረት ጀሚሩ ነቲ ጊዜያዊ ምምሕዳር ብወግዓዊ ኣዋጅ ንምፍራስ ወሲኑሎ። እቲ ኣዋጅ ካብ ዝጸደቐሉ እዋን ጀሚሩ ድማ ዕድሚኦም ትሕቲ 60 ዓመት ዝኾኑ ኩሎም ተጋሩ ንህልውናን ሉዓላውነት ሃገር ትግራይ ብዝብል ናብ ወተሃደራዊ ግዴታ ክጽንበሩ ጻውዒት ምቕራብ ምድላዋቱ ከም ዘጠቓለለ ተሓቢሩ። ኩሎም መራሕትን ጸጥታ ምምሕዳር ነዚ ሓድሽ ኣዋጅ ንምትግባር ድልዋት ክኾኑ ትዕዛዝ ተመሓላሊፉሎም ኣሎ። ብወገን ሕወሓት ተመሓላሊፉ ዘሎ ሓደገኛ ውሳነ ብትግራይ ዳግማይ ናብ ዘይተደለየ ኩናት ዕንወት ክመልሳ ከም ዝኽእል ተንተንቲ ይገልጹ። ህዝቢ ትግራይ ካብዚ ብተወሳኺ ኩናት ዕፅዋ ክባር ርእሱ ንምድሓን ነዚ ናብ ጥፍኣት ዘምርሕ ውሳነ ብትሪ ክቃወም ከም ዝግባእ መልእኽትታት ይመሓላለፉ ኣለው። 12 ጋዜጠኛታት ቴሌቪዥን ትግራይ ካብ ስርሖም ኮብሊሎም። ኣብ ጥቅምቲ 24 2013 ዓ.ም ጀሚሩ ኣብ ልዕሊ ህዝብን ሃገርን ስነ ምግባር ዝጎደሉ ጸብጻባት ከነቕርብ ምጽናሕና ከይኣክል ተወሳኺ ናይ ጥፍኣት ስራሕ ክንሰርሕ ስለ ዝተገደድና ብገዛ ኣፍቃድና ስራሕና ገዲብና ኣለና ክብሉ ጋዜጠኛታት ቴሌቪዥን ትግራይ ገሊጾም። እዞም ቁጥሮም 12 ዝኾኑ ጋዜጠኛታት ቴሌቪዥን ትግራይ ህዝቢ ኢትዮጵያ መንግስቲ ፌደራልን ይቅርታ እንተገይሩና ሃገርናን ህዝብናን ክንክሕስ እንደሊና ብምባል ካብ ዝሰርሕሉ ዝነበሩ ትካል ኮብሊሎም ናብ ኣዲስ አበባ ከም ተኣተዉ እዋናዊ ምንጭታት ሓቢሮም። እቶም ጋዜጠኛታት ኣብ ዝህብዎ ቃል ኣብ ዘይነበረን ዘይተረጋገፀን ናይ ዓወት ዜና ከምኡውን ንመናእሰይ ትግራይ ዓወት ትጎናፀፍ ኣለኻ ቀጽል እንዳበልኻ ህይወት ብዙሓት መናእሰይ ክጠፍእ ሞያዊ ግዴታ ክነውፅእ ብዘይከኣልና ልሳን ሓደ ጉጅለ ኮይና ንህዝቢ ትግራይ ካብ ጥፍኣት ብዘይምድሓን የጣዕሰና እዩ ኢሎም። ወሲኾም ሕዚ እውን ንመንግስቲ ፌደራል እንዳጸለምና ናይ ኩናት ዜናታት ጥራሕ ክንሰርሕ ንመናእሰይ ናይ ኩናት ክንቀሳቀስ ፀረ ስምምዕነት ፕሪቶሪያ ዝኾኑ ጸብጻባት ብግልጺ ክነቕርብ ስለዝተገደድና ሕልናና ክቕበሎ ስለዘይከኣለን ነቲ ትካል ክንገድፍ ግድን ኮይኑ ክብሉ ኣረድዮም። ከም ገለጻ እቶም ጋዜጠኛታት እቶም ሓደስቲ ዝተሸየሙ ኣመራርሓ እቲ ትካል ንጋዜጠኛታት ኣኪቦም ኣብ ዝሃብዎ መምርሒ ሰላም ደሊና ግን ድማ ሰላም ዝረጋገጽ ብኩናት ጥራይ ምዃኑ ኣሚንኹም ናይ ኩናት ኣጀንዳታት ጥራይ ኣትሪርኩም ክትሰርሑ ኣለኩም ከም ዝተባሃሉ ገሊጾም። ብተወሳኺ እውን ካብ ሓሳብ እቲ ጉጅለ ወጻኢ ዝኾኑ መናእሰያት ይኹን ክፋላት ሕብረተሰብ ብሓሶት ወረታት ተጠቒምኩም ወገናቶም ንሕወሓት ጥራይ ንክኸውን ክሰርሕ ከም ዝተኣዘዙ ስርሖም እውን በዚ ክዕቀን ከም ዝተነገሮም ሓቢሮም። ጉዳይ ተመዛበልቲ ናብ መረበቶም ምምላስ ከም ኣጀንዳ ሒዞም መንግስቲ ፌደራል ንስምምዕ ፕሪቶሪያ ዝገብሮ ዘሎ ጻዕርታት ብምግልባጥ መንግስቲ ንስምምዕ ፕሪቶሪያ ተገዛኢ ኣይኮነን ኢሎም ንክሰርሑ ይግደዱ ከም ዝነበሩ እቶም ጋዜጠኛታት ኣብሪሆም። ነቲ ብታሪክን ብሞያን ይቅርታ ዘይብልዎ ተግባር እንትፍጽም ረብሃ ህዝብናን ሃገርናን ክንረኽበሉ ህዝብና ክንክሕሰሉ እንኽእል ኣጋጣሚ ብምድላይ ካብቲ ትካል ክንሃድም ተገዲድና ክብሉ ገሊጾም። እቶም ጋዜጠኛታት ኣብ ቀረባ ግዜ ምኽንያት ምህደሚኦም ንህዝቢ ኢትዮጵያ ብዝርዝር ከም ዘረድኡ እውን ክፍለጥ ተኻኢሉሎ።
ኣብ ትግራይ ዘሎ ገበናትን ዓፈናን ስርዓትና ሃገራዊ ምክክር ዕንቅፋት ኮይኑ ይርከብ ክብል ነብዩ ስሑል ሚካኤል ገሊጹ። ኣይተ ነብዩ እዚ ዝበለ ኮሚሽን ሃገራዊ ምክክር ኢትዮጵያ ምስ ሰብ ብጽሒት ክልል ትግራይ ኣብ አዲስ አበባ ንሰለስተ ተኸታተልቲ መዓልትታት ኣብ ዘካየዶ መድረኽ ምትእኽኻብ ኣጀንዳ ተረኺቦ ምዃኑ ተሓቢሩ። ኮሚሽን ሃገራዊ ምክክር ከምቲ ናብ ዝተፈላለዩ ክልላት ብምኻድ አጀንዳታት ዝኣከቦ ኣብ ክልል ትግራይ እውን ብተመሳሳሊ አጀንዳ ብምትእኽኻብ ጻዕርታት እንተገበረ እውን ብሰንኪ ኣብቲ ክልል ዘሎ ገበናት ዓፈናን ስርዓት ከካይድ ኣይከኣለን ኢሉ። በዚ ምክንያት እውን እቲ ኮሚሽን ኣብ አዲስ ኣበባ ዝርከቡ ተጋሩ ብምትእኽኻብ አጀንዳ ክእክም ውሳኑ ብምግላጽ ልዕሊ 500 ዝኾኑ ተሳተፍቲ ኣብ ዝተረኸቡሉ እውን አጀንዳ ኣኪቡ ክብል ተዛሪቡ። እቲ ሕዚ ዝረአ አጀንዳ ብጣዕሚ አንገብጋቢ ዝበለ ኣይተ ነብዩ ኮይኑ ግን ሕዚ እውን ኣብ ትግራይ ኣካሊ ዝኾነ ኩነታት እንተሃልዩ ብኻልኣይ ዙር ዝተርፍ ነገር ከይህሉ አጀንዳ ናይ ምትእኽኻብ ስራሕ ክስራሕ ከም ዝኽእል ሓቢሮም። ኮይኑ ግና ሕዚ እውን ኣብ ትግራይ ኣካሊ ዝኾነ ኩነታት እንተሃልዩ ብኻልኣይ ዙር ዝተረፈ ነገር ከይህሉ አጀንዳ ናይ ምትእኽኻብ ስራሕ ክስራሕ ከም ዝኽእል ተሓቢሩ። 11 ቀንዲ አጀንዳታት 51 ዝርዝር አጀንዳታት ከም ዝተኣከቡ ብምሕባር ክውስኽ ዝኽእል ዝተረፈ አጀንዳ እንተሃልዩ እቲ መድረኽ እውን ደጊሙ ዝኽፈት ክኸውን ከም ዝኽእል ገሊጾም። እቲ ታሪካዊ መድረኽ ፍጹም ዲሞክራሲ ብዝኾነ መንገዲ ብዓወት ከም ዝተዛዘመ እውን ኣመላኺቱ። ፕሬዝዳንት ሐሰን ሼኽ መሐመድ ካብ መጥቃዕቲ ሞርታር ሶማሊ ኣምሊጦም። ፕሬዝዳንት ሶማሊያ ሐሰን ሼኽ መሐመድ ሶማሊ ናብታ ነፃ ወፂኣ እንዳተባሃለት ከተማ ባይዶዋ ኣብ ዘካየድዎ ዑደት ብዘጋጠሞም ናይ ሞርታር መጥቃዕቲ ንሰኸላ ከም ዝደሓኑ ተገሊጹ። እቶም ፕሬዝዳንት ነቲ ዑደት ኣቋሪጾም ናብ ሞቃዲሾ ተመሊሶም ኣለዉ። እቶም ፕሬዝዳንት ሶማሊ ዓርቢ ናብታ ኣብዚ ሰሙን ሓራ ዝወፀት ከተማ ባይዶዋ ንምብጻሕ ኣብ መንገዲ ከም ዝነበሩ እቲ ሓበሬታ የረድእ። ኣብቲ ከባቢ ዝነበሩ ዕጡቋት ናብ መዕርፎ ነፈርቲ ባይዶዋ ሐሰን ሼኽ መሐመድ ኣብ ዝኣትወሉ ዝነበረሉ እዋን ኣብ ቀረባ ርሕቀት መጥቃዕቲ ሞርታር ብምፍጻም ዑደት ኣቋሪጾም ናብ ሞቃዲሾ ክምለሱ ከም ዝተገደዱ እቲ ማኸን ዜና ሓቢሩ። ኣብ ሶማልያ ዘሎ ጸጥታውን ፖለቲካውን ኩነታት ኣብ ቀረባ ኣብ ዝኸፍአ ደረጃ በፂሑ ከም ዘሎ ተንተንቲ ፖለቲካ ይገልጹ። ድሕንነት እታ ነፃ ወፂኣ እንዳተባሃለት ከባቢ ኣብ ሕቶ ምእታው እቲ መጥቃዕቲ ኣብቲ መንግስቲ ነፃ ኣውፅያ ዝብል ከተማ ባይዶዋ ምፍጻሙ ኣብቲ ከባቢ ዘሎ ናይ ጸጥታ ቁጽጽር ገና ድኹም ምዃኑ ዘርኢ እዩ። ዕጡቕ ኣልሸባብ ወይ ካልኦት ተጻረርቲ ሓይልታት ክሳብ ክንደይ ናብቶም ላዕለዎት ሰበስልጣን ክቐርቡ ከም ዝኽእሉ ዘርኢ ናይ ድሕንነት ክፍተት እዩ። ኩናት ሶማልያ ካብ ስሩዕ ውግዕ ወፂኡ ናብ ደባይ ውግዕ ኢላማ ዝገበረ መጥቃዕቲ ይቕየር ከም ዘሎ ዘመላኽት እዩ ዝብሉን ካልኦትን ሓሳባት ይግለጹ ኣለዉ። ሓይልታት ጸጥታ ሶማልያ ነቲ ቦታ ብእግሪ ንምሓዝ ዝግበር ጻዕሪ ጥራይ እኹል ከም ዘይኾነ ካብ ርሑቕ ዝተተኮሱ መሳርሕታት ከም ሞርታር ክከላኸሉ ዝኽእሉ ዝያዳ ዝተራቐቑ ናይ ሰለያ ጸጥታ መርበብ ከም ዘድልዮም ዘርእዩ ዝበሉ ርእይቶታት ይበሃዉ ኣለዉ። ኢራን መራኸቢ ብደቡብ ኣፍሪካ ብመጻብ ሆርሙዝ ንክሓልፍ ፈቒዳ። ኣብ ማእኸላይ ምብራቕ እንዳወሰኸ ዝኸይድ ዘሎ ወጥሪ ስዒቡ ኢራን ንግዳዊ መራኸቢ ደቡብ ኣፍሪካ ብመጻብ ሆርሙዝ ንክሓልፍ ከም ዝፈቐደት ኤምባሲ ኢራን ኣብ ደቡብ ኣፍሪካ ሓቢሩ። እዚ ውሳነ እዚ ሚኒስትር ኣህጉራዊ ዝምድና ምትሕግጋዝ ደቡብ ኣፍሪካ ምስ ኢራናዊ መዘንኡ ዲፕሎማስያዊ ዝርርብ ድሕሪ ምክያዱ ተዋሂቡ ዘሎ እዩ ተባሂሉ። ሚኒስቴር ጉዳይ ወጻኢ ደቡብ ኣፍሪካ ሮናልድ ላሞስ ምስ ኣባስ ኣራጋቺ ኣብ ዝገበሩ ናይ ቴሌፎን ዝርርብ ብዛዕባ እቲ ኣብ ዞባ ዝካየድ ዘሎ ግጭት ክሳራታት ሲቪላትን ስክፍቱ ገሊጹ። እዚ ስምምዕ እዚ ኣብ ደቡብ ኣፍሪካ ቀረብ ጸዓት ንምህላው ኣብ ኣታውታቱ ነዳዲ ምትዕንቃፍ ንከይፍጠር ኣገዳሲ ስጉምቲ ኮይኑ ይረአ። መጻብቦ ሆርሙዝ ቁልፊ ዓላማዊ መስመር ነዳዲ ኮይኑ ኣብዚ ሕዚ እዋን ድማ ኣብ ማእኸላይ ናይቲ ንኢራን ኣሜሪካን እስራኤልን ዘሳትፍ ወጥሪ እንዳተሃሰየ ይርከብ። ደቡብ ኣፍሪካ ምስ ሃገራት ወሽመጥ ዓረብ ዘሎ ዲፕሎማስያዊ ዝምድና ተጠቒማ መራኸቢ ካብ መጥቃዕቲ ውሕስ ብዝኾነ መንገዲ ክንቀሳቐስ ምግባራ እታ ሃገር ኣብቲ ዞባ ዘለዋ ተኣማንነት ዲፕሎማስያዊ ጽዕንቶ ዘርኢ ምዃኑ ተንተንቲ ይገልጹ።
ክቡራትን ፍትዋትን ተኸታተልቲ ዜናታትና ነዚ ሰዓት ዘዳለናዮም ሓደሽቲ ምዕባለታትን እዋናዊ ሓበሬታታትን ኣብ ዝዛዚምና ኣለና ንምክትታልኩም ነመስግን።